መንግስቲ ሩስያ ሽወደናዊ ላዕለዋይ ዲፕሎማት ካብ ሃገሩ ክወጽእ ኣዚዙ። ኣቦ ወንበር ዴሳዊ ሰልፊ ሽወደን መንግስቲ ንምቋም ዘኽእሎ ዘተ ንሰልፍታት ሓድሽ ዕድመ ኣቕሪቡ። ሰላም ክቡራት ተኸታተልቲ መደብ፣ ከመይ ኢልኩም ቀኒኹም? እዚ ካብ ቋንቋ ትግርኛ ስቱድዮ ዜናታት ሒዝናልኩም ቀሪብና ኣለና። ኣርእስተ ዜና ክትሰምዑ ጸኒሕኩም። መንግስቲ ሩስያ ንሓደ ላዕለዋይ ዲፕሎማሰኛ ሽወደን ካብ ሃገሩ ከም ዝጠረዘ መንግስታዊ ማዕከን ዜና ሩስያ ጠቒሱ ኣገልግሎት ዜና ሽወደን ሓቢሩ ኣሎ። እቲ ኣብ ሩስያ ዝርከብ ኤምባሲ ሽወደን ከም ኣታሼ ጉዳያት ባህሊ ኮይኑ ከገልግል ዝነበረ ብሞይኡ ጋዜጠኛን ዲፕሎማሰኛን ዝኾነ ካለ ክኒቭለ ምዃኑ ተፈሊጡ ኣሎ። ነዚ ጉዳይ ኣመልኪቱ መግለጺ ዝሃበ ሚኒስትር ጉዳያት ወጻኢ ሽወደን እቲ ፍጻመ ሓቂ ምዃኑ ድሕሪ ምርግጋጽ ብውሳነ መንግስቲ ሩስያ ከም ዝጓሃየ ሓቢሩ። ምስኡ ብምትሓሓዝ ምኽንያት እቲ ናይ ምስጓግ ስጉምቲ ሽወደን ኣብ ዝሓለፈ ቅንያት ንክልተ ኣብ ድሕረ ባይትኦም ምስ ስለያዊ ስራሓት ዝተኣሳሰሩ እዮም ዝበለቶም ክልተ ዲፕሎማሰኛታት ናብ ሽወደን ክኣትውሉ ዝኽእሉ ፍቓድ ቪዛ ብምኽልካላ ምዃኑ እቲ መግለጺ ሚኒስትሪ ጉዳያት ወጻኢ ሽወደን ገሊጹ። ኣቦ ወንበር ዴሳዊ ሰልፊ ሽወደን ከምኡ እውን ኣብ ቀዳማይ ሚኒስተር መሰጋገሪ መንግስቲ ሽወደን ዝኾነ ስቴፋን ሎቨን ንምቋም መንግስትነት ሽወደን ብዝምልከት ንሰልፍታት ሓድሽ ናይ ዘተ ዕድመ ኣቕሪቡ ከም ዘሎ ኣብዚ ሰሙን እዚ ዝወፁ ዜና ኣረጋጊጾም ኣለዉ። ስቴፋን ሎቨን ብፍላይ ነታ ኣብ ዝሓለፈ ክልተ ሳምንታት መዛዚቱ ዝነበረት ኣደ መንበር ሰልፊ ሰንተር ኣኒ ሎቭ ኣብ ዘቕንዐ ጻውዒቱ ኣብቲ ከይተሰማምዐትሉ ዝተረፉ ቀዳማይ ዘይዕዉት ዘተኦም ደጊሙ ክዛተይን ኣብ ገለ ነጥብታት ብፍላይ ከዓ ኣብ ስርዓተ መሰላት ዕዮ ሽወደን ክቀራረቡ ዘኽእልሉ ኩነታት ዝእንፍት ፖለቲካዊ ጻውዒት ገይሩላ ከም ዘሎ እቲ ዜና ኣመልኪቱ ኣሎ። ዝፍለጥ ድሕሪ እቲ ኣብ ዝሓለፈ ሰለስተ ኣዋርሕ መንግስቲ ንምቋምን ኣተሃላልዋ ባይቶ ሽወደን ንምዕራይን ክግበሩ ዝጸንሑ ፈተነታት ስለ ዘይተዓወቱ ነቲ ሓላፍነት ተሰኪሙ ዘሎ ኣፈኛ ባይቶ ሽወደን ኣንድሬስ ኖርሌን ጎድኒ ጎድኒ ናይዞም ዝቕጽሉ ዘለዉ ዘተ ሰልፍታት ሽወደን እንተዘይተዓዊቱ ከም ፍታሕ ንዕለት 21 ሚያዝያ 2019 ሃገራዊ ምርጫ ሽወደን ክካየድ ከም ዝወሰነ ይዝከር። እቲ ኣብዚ መጀመርያ ናይዚ ሒዝናዮ ዘለና ዓመት ንጾታዊን ካልኦት መሰላት ንማዕርነት ዜጋታት ክሰርሕ ዕማም ተዋሂብዎ ስርሑ ዝጀመረ በዓል መዚ ማዕርነት ሽወደን ስርሑ ደው ከብል ከም ዝተወሰነ ተሓቢሩ። ምኽንያት ብመሰረት ሓድሽ ዝጸደቐ ባጀት ዓቃባውያን ምዃኑ ክፍለጥ ተኻኢሉ ኣሎ። ጠቕላሊ ዳይሬክተር እቲ በዓል መዚ ሌና ኣግ ንማዕከናት ዜና ኣብ ዝሃበቶ ሓበሬታ በዚ ውሳነ እዚ ንሳን ሰራሕተኛታት እቲ ትካልን በዚ ውሳነ ከም ዝጓሃዩ ንዝተጀመረ ሓያሎ ጠቐምቲ መደባት ናይቲ ትካል ክጎናደቡ ከም ዝተቐሰቡ እውን ሓቢራ። እዚ ከምዚ ኢሉ እንከሎ ነዚ ሓድሽ ባጀት ዘጽደቐ ኮሚቴ ጉዳያት ዕዮ ኣብ ባይቶ ሽወደን ዋላ እኳ ባጀት ሰልፍታት ሞደራትን ክርስትያናዊ ዴሞክራስን እንተጽደቐ ንምዕጻው በዓል መዚ ማዕርነት ኣካታዒ ኮይኑ ኣይ ከም ዘይተረፈ ክብሉ ካብ ባይቶ ሽወደን ዝተረኽቡ ጸብጻባት ኣመልኪቶም። እዚ በዓል መዚ ስጋብ ታሕሳስ 2019 ኣብ ዘሎ ግዜ እዩ ክዕጾ ተወሲኑ ዘሎ። እዚ ቤት ጽሕፈት ብጠቕላላ 60 ዝኾኑ ሰራሕተኛታት ከም ዘለውዎ ይፍለጥ። ሓድሽ እማመነ ኣገባብ ኣመሃህራ ፍቓድ ምምራሕ መኪና ኣብ ሽወደን ይንደፍ ከም ዘሎ ተሓቢሩ። ምምሕዳር መጓዓዝያ ሽወደን ንትምህርቲ ምዝዋር መኪና ዝምልከት ሓድሽ ኣገባብ ኣመሃህራ ስርዓተ ትምህርቲ ከተኣታቱ ዘኽእል እማመ ነዲፉ ከም ዘሎ ኣፍሊጡ። እቲ ቤት ጽሕፈት መጓዓዝያ ኣብ ዝሃቦ ሓበሬታ ኣብዚ እዋን እዚ መምርሒ ፍቓድ መኪና ንምውጻእ ክወሃበሉ ዝጸንሐ ኣገባብን ትሕዝትኡን ክልወጠሉ ዝድለይ ዘሎ መሰረታዊ ረቋሕን ነቲ ዛጊት ዝስርሓሉ ዘሎ ስርዓት ኣገባብ ኣመሃህራ ትምህርቲ ምምራሕ መኪና ናይ ምሕላፍ ዕድል ተፈተንቲ ብምውሓዱ ምዃኑ ኣፍሊጡ። እቲ ዝተኣታቶ ዘሎ ሓድሽ ለውጢ ንተኻፈልቲ ፍቓድ ምዝዋር መኪና ዝሕግዝን ንዘሎ ትሑት ውፅኢት ቁፅሪ ተፈተንቲ ክንክይ ክኸውን ከም ዘለዎ ክትብል ኣባል ኣመራርሓ ማሕበር ኣብያተ መምሃር መኪና በሪት ዮሃንሶን ምሕፅንታ ኣቕሪባ ኣላ። ክሳብ ሕጂ ተፈሊጡ ከም ዘሎ ኣብቲ እማመ ነቲ ክልተ ኣዋርሕ ዝወስድ ዝነበረ ስልጠና ናይ ኣርባዕተ ኣዋርሕ ክናዋሕ ምዃኑን ብዛዕባ እዚ ኣብ ኣገባብ ኣመሃህራ ናይ ዲጂታል ኣገባባት እውን ክተኣታቶ ምዃኑ ኣብቲ ንድፊ ተመልኪቱ ኣሎ ክብል ተተ ንበዓል መዚ መጓዓዝያ ጠቒሱ ዝዘርግሖ ዜና የመልክት። ብዙሓት ጠበቓታት ኣብ ስራሓውቶም ሸለልትነት የርእዩ ኣለዉ ተባሂሉ። ማሕበር ጠበቓታት ሽወደን ንሸለልትነት ዘተኮረ ጥርዓናት ብናህሪ ይመጾ ከም ዘሎ ኣመልኪቱ። ነዚ ሓበሬታ ዘቃልዐ ራድዮ ሽወደን ከም ዝሓበሮ፣ እቲ ዝበዝሐ ጥርዓናት ኣብ ጉዳይ ኢሚግሬሽን፣ ብፍላይ ከኣ ምስ ምሕታት ዕቑባ ዝተኣሳሰር ምዃኑ ኣመልኪቱ። መሰረት ኣደ መንበር ማሕበር ጠበቓታት ሽወደን ኣና ራምባሪ ኣብ ዝሃበቶ ሓበሬታ፣ እቲ ማሕበር ከምዚ ዝኣመሰለ ልዑል ቁጽሪ ዘለዎ ጥርዓን ክቕበል ናይ መጀመርያ ኮይኑ፣ ብፍላይ ከኣ እቶም ጥርዓናት ዘቕርቡ ዘለዉ ተገልገልቲ ጥርዓኖም ኣብ ምቕራብ ብንጥፈት ምንቅስቓሶም ዘተባብዕ ስጉምቲ ምዃኑ ሓቢራ። ኣብዚ ዓመት እዚ እቲ ንጉዳይ ጥርዓን ኣብ ልዕሊ ጠበቓታት ዘርኢ ቦርድ ዲስፕሊን ብድምር 21 ጉዳያት መርሚሩ ከም ዘሎን ዝተረፉ ሽዱሽተ ጥርዓናት ከኣ ክምርምር ኣብ ምድላው ከም ዘሎ ተሓቢሩ። ዝበዝሐ ናይቶም ቀሪቦም ዘለዉ ጥርዓናት ጠበቓታት ንጉዳያት ሓተቲ ዕቑባ ሸለል ከም ዝብሉን፣ በዚ ምኽንያት እዚ ብዙሓት ሓተቲ ዕቑባ ጉዳየን ብስርዓት ከይተረኣየን ከይተመርመረን ስጋግ ምስጓግ ካብ ሃገር ከም ዝበጽሑን ይንገር። መሰረት ማሕበር ጠበቓታት ሽወደን ብትእዛዝ ኢሚግሬሽን ዝሰርሑ ጠበቓታት ነቲ ናይ ሓተቲ ዕቑባ ጉዳያት ብሸለልትነት ክሕዝዎ እኳ እንተጸንሑ፣ እዚ ጉድለት ጠበቓታት ግን ብበዓል መዚ ኢሚግሬሽን ክግለጽ ከም ዘይጸንሐን፣ ኣብዚ እዋን እዚ ግን በዓል መዚ ኢሚግሬሽን ንኣሰራርሓ ጠበቓታት ዝግምግም ኣካል ኣቑሙ ስለ ዘሎ ማሕበር ጠበቓታት ሽወደን ሓቢሩ። ትካል ዜናን ሓበሬታን ኣልኮምፒስ ብብሉጽ ንጥፈታት ስራሓውቲ ዜና ናእዳ ረኺቡ። ኣብ መወዳእታ ዜና ብስራት፣ ኣብ ሽወደን እቲ ዝዓበየ መዓልታዊ ጋዜጣ ሜትሮ ብቕንያት ልደት ምውዳእ ዓመትን ምኽንያት ብምግባር ኣብ ዝዘርግሖ መዐቀኒ ደረጃ ብሉጽነት ኣብ ዜናዊ ንጥፈታት ንዘሎ ትካል ማሕበር ዜና ኣልኮምፒስ ኣብ መበል 22 ደረጃ ብሉጽ ኣበርክቶ ሰሪዕዎ ምህላዉ ተሓቢሩ። ትካል ዜና ኣልኮምፒስ ብብርክት ዝበሉ ቋንቋታት ንጥፈታት ዜና ዘካይድ ሽወደናዊ ትካል ምዃኑን ቋንቋ ትግርኛ ሓደ ካብ ፈነወታት ኣካል ኣልኮምፒስ ምዃኑ ይፍለጥ። መወዳእታ መተሓሳሰቢ። ካብ ፖሊስን በዓል መዚ መጓዓዝያ ሽወደንን ንቕንያት ልደትን ሓድሽ ዓመትን ምኽንያት ብምግባር ነቲ እንዳዓበየ ክመጽእ ዝጸንሐን ዘሎ ሓደጋታት መኪና ብዝምልከት፣ ብፍላይ ኣብዚ በዓላት ዝረኣይ ምጭንናቕ ትራፊክ ኣብ ኩሉ መገድታትን መገሻታትን ዜጋታትን ተቐማጦ ልዑል ጥንቃቐ ግቡእ ምድላዋትን ንመገሻ ንሓድሕድካ ምትሕልላውን ክህሉ መተሓሳሰቢ ቀሪቡ ኣሎ። ናህርን ኣልኮላዊ መስተ ሰቲኻ መኪና ምዝዋርን ግቡእ ጥዕነአን ዘይተረጋገጻ መካይን ምዝዋር ኣብ ግምት ክኣቱ ከም ዘለዎ ይሕበር ስለ ዘሎ፣ ኩልኹም ተኸታተልትና ጥንቃቐ ክትገብሩ በዚ ኣጋጣሚ እዚ ንሕብር። ካብዚ ብምቕጻል ክራማት ብዝለዓለ ናህሪ ዝቕጽለሉ ዘሎን ኣብ ቁሪ እዋናትን፣ ካብ ኣልኮምፒስ ስቱድዮ ንኩነታት ኣየር ክትከታተሉ ይዕድመኩም። ክቡራት ተኸታተልቲ መደብና፣ ኣብ ስጋብ ሕጂ ክትከታተልዎ ዝጸናሕኩም ናይ ዜና መደብና እዩ። ኣብ ዝቕጽል ዘሎ መደብ ስጋብ ንራኸብ፣ ንቕንያት ልደትን ሓድሽ ዓመትን ምኽንያት ብምግባር ርሑስ ቅንያት ልደት ንኹልኹም ተኸታተልቲ እንዳበልና፣ ናይ ሎሚ ፈነወና በዚ ዛዚምና ኣለና። ሰላም፣ ደሓን ኩኑ።